ሎሚ 20 ጥሪ ኣብ መላእ ሃገር ብኽብ ዝበለ ድምቀት ተኸቢሩ። ኣብ ከተማ ኣስመራ ብድሮ ታቦታት ካብ ኣብያተ ክርስቲያናት ብምእመናን ተሰንዮም ኣብ ባሕረ ጥምቀት ክሓድሩን ጸሎተ ማህሌት ክካየድን እንከሎ፣ ሎሚ ንግሆ ብመዘምራን በዓል ተራ ደብርን ብሕብረት ውሉድ ክህነትን ዝተወከሉ ሰበኻ ድሕሪ ምክያድ ብመሪሕነት ዋና ጸሓፊ ቅዱስ ሲኖዶስ ብፁዕ ኣቡነ ሉቃስ ቡራኬን ኣስተምህሮን ተዋሂቡ። ኣብቲ ብኣሽሓት ዝቑጸሩ ምእመናን ኣብ ዝተሳተፍዎ ስነ ስርዓት ብመሪሕነት ብፁዕ ኣቡነ ሉቃስን ሊቃውንትን ኣብ ዙርያ ባሕረ ጥምቀትን ቅዳሴን ጸሎተ ወንጌልን ዓሪጉ። መምህር ኤልያስ ሃብታይ ንታሪኻዊ ኣመጻጽኣ በዓል ጥምቀት ዝምልከት ስብከት ምስ ኣስምዑ ድማ ብመሪሕነት ብፁዕ ኣቡነ ሉቃስ፣ ብፁዓን ጳጳሳትን ሊቃውንትን ባሕረ ጥምቀት ተባሪኹ ናብ ህዝቢ ተነጺጉ። ካህናት ድማ ነቲ በዓል ዝምልከት ዜማ እናስምዑ ኣስረጊጾም። ኣብ መወዳእታ ቡራኬ ምስ ተዋህበ ታቦታት ብምእመናን ተሰንዮም ነናብ ደብሮም ተመሊሶም። ኣብቲ ስነ ስርዓት ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደ ብርሃንን ካልኦት ዕዱማትን ተሳቲፎም ነይሮም።